እግዚአብሔር ቃል ለሐንተ ዓዲ ስብሃተ እግዚአብሔር ዝበጽሖ ዓዲ ካብ ብዙሕ መከራ ከም ዝድሕን በቃል እግዚአብሔር ተናጊሩ እሞ ካብ መከራ ስጋ ካብ መከራ ነፍስ ይድሕነና መድኃኔ ገጽ እግዚአብሔር ተወክፈኒ ሲየብህ ለስመ አምላኪየ በማህሌት ወአብዮ በስብሃት አሰምሮ ለእግዚአብሔር ከመጣይዋ ዘያውቀለ ቀርነ ወጽፍረ ልብል ኣብ መዝሙረ ዳዊት መዝሙር 68 ንርከብ እዩ እቱ ገጸይ መድኃኒት ዝኾነ እግዚአብሔር አምላኽ ህይወተይ ኩሉ ዝባረኸኒ ተቐቢልኒ እዩ ይብል ቅዱስ ዳዊት ተቐቢልኒ ወሲብህ ለስመ አምላኪየ በማህሌት ልቱ አምላኸይ ልፈጣሪየይ ለእግዚአብሔር በማህሌት ከመስግኖ ይብል አውዚ ክንርዳእ ዝግበና ክብራን ማህሌት ዝበሃል ካፍቶም ናብ ቤተ ክርስቲያንና አገልግሎት ተሓደ አገልግሎት ለእግዚአብሔር ዝወሃብ አገልግሎት ፍልይ ዝኾነ አገልግሎት እዚ ማህሌት ዝበሃል አገልግሎት ድሕሪ ቅዱስ ያሬድ ኢና ንፈልጦ ቅድሚኡ ኣብ ምድሪ ዘይነበረ አገልግሎት እዩ ልክዕዩ ማህሌት ክበሃል ተሎ ከምዚ ኸዝንብሎ ዘለና ቅድሚ ዘመናት ምህላው ብትንቢት ቅዱሳን ነቢያት ከም ዝተነበይዎ ዓይነቱ ይፈላለ እምበር ኣብ ዓለም ኩሉ እውን ብዝተፈላለየ ናይ እግዚአብሔር ቃል ምስጋና ከም ዝነበረ ይግለጽ እስራኤላውያን እኳ ካብ ግብፅ ትምለስ ተለውስ ሓፍቲ ሙሴ ከበሮ ሒዛ ለእግዚአብሔር ከም ዘመስገነት ንስየብሖ ለእግዚአብሔር ስቡሃ ዘተሰብሃ ኢሎም ለእግዚአብሔር ከም ዘኽበርዎ ይግለጽ እዩ ብዝተፈላለየ ምኽንያት እግዚአብሔር ይመስገን እዩ ከም ዓድና ክንሪኦ ዘለና ግን ብፍሉይ ማህሌት ዝብል ቃል ወይ ምስጋና ብ500 ድሕሪ 500 ክፍለ ዘመን ቅዱስ ያሬድ ላብ ሰማይ ተነጢቑ ናይ ሱራፌል ናይ ቅዱሳን መላእክት ዜማ ከም ዝሰምዐ ካብኡ ሰሚዑ እንደገና ላውዝ ምድር እዚ ከም ዝመፀና ኢና ንገልጽ እዚ ማህሌት ዝበሃል አገልግሎት ሰለስተ ዓይነታት መግለጽታት ኣለዎ ካልእ አገልግሎት ሰብነትካ ደው ኢልካ ቃልካ ጥራሕ ምንጋር እዩ ኣብ ቅዱስ ያሬድ ማህሌት መጺኻ ግን ከበሮ ኣሎ ጸናጽል ኣሎ አለኸ መቆሚያ ኣሎ ሰባት ብጣዕሚ ትምሰጡ ሰለው እዚ ነገር ዝሒዞም ሰባት ከም በዓል አክናፍ እዮም ዝኾኑ ብፍላይ ብተመስጦ ትገልጽዎ ተለው ትቃል ማለት እዩ ፍሉይ ክብሪ ዘለዎ አገልግሎት እዩ እዚ ካበይ ዝተረኸበ አገልግሎት እዩ ክንብል ተለና ግን ካብ ቅዱሳን መላእክት እዩ ኢሉ ቅዱስ ያሬድ ባዕሉ ነጊሩና ዋይ ዜማ ዘሰማዕኩ ሰማይ ዘመላእክት ግና ኢሉ ካብቶም ቅዱሳን መላእክት ዓትሪ ለይቲ ለአገልግሎት ዘየቋርጹ ኩሉ ግዜ ቅዱስ ቅዱስ ላወሉ ዝነብሩ ቅዱሳን ካብኡ ዝሰምዖ ቃል እዩ ቅዱስ ያሬድ ኣበይ ተወሊዱ ኣበይ ዓውዩ ከመይ ዓይነት ህይወት ከነይርዎ ትንብል ተለና ቅዱስ ያሬድ ተወሊዱ ዝዓበየሉ ኣብ ዘብ ትግራይ እዩ ኣብ ቅድስቲ ሃገርና ኣክሱም ከተማ እዩ ከምቲ ኩሉ ሰብ ልመሃር እውን ለትምህርቲ ምስ በጽሐ ላብ ትምህርቲ ከም ዝኸደ ማለት ላብ ኣኩኡ ጀዲዮን ትምህርቲ ከም ዝጀመረ ኢሉ ነግረና ትምህርቲ ላ ተማሃረ ብጸንሐሉ ትምህርቲ በቀሊሉ ተቀበሎ ይነበረ ማለት ትምህርቲ ልዕሊ 7 ዓመት ትምህርቲ ተነበረውን ምንም ዓይነት ለሓዞ ከም ዘይነበረ ታሪክ ይነግረና በመጀመሪያ ጊዜ ዝነበረ ህይወቱ ማለት ኣብ ትምህርቲ ቤት ኮይኑ ለሕልፎ ጊዜ ጽቡቕ ስለለይ ነበረ ድሕዝተውን ስለለይ ነበረ መምህርውን ተቆጢዑ ጀዲዮን ከም ዘባረሮ ይነግረና ድሕርዚ ግን ቅዱስ ያሬድ ካብቲ ትምህርቲ ቤት ወጽኡ ትነብር ተሎ ቅዱሳን ሰባት ወይም ትሑታት ሰባት ትምህርቲ ካብ ልዕለ ነገር ይኾን ይዝርድኡ ካብ ዝተሓተ ነገር ምስተውዓል ስለለሎ ካብ ብጣዕሚ ተናዓቀ ነገር እውን ትምህርቲ ይወስዱ እዮም ካብ ዝተሓተ ንእሽተይ ነገር ትምህርቲ ወሲዱ ላብ ትምህርቱ ዝተመለሰ ሓደ ሊቅ ቅዱስ ያሬድ ትምህርቲ ለግዚኡ ተዓንቀፈ ይንበር ዘይተማአቻቸ ይንበር ትምህርቲ ተደጋጋሚ ተተነገረውን ለይሕሰብ ይንበር እምበር ድሕሪ ጊዜ ካፍቱ መምህሩ ምሰስተናወተ ግን ኣብ ሓንቲ ቦታ ዓሪፉ ትርኢ ተለግን ሓንቲ ዛፍ ወይ ኦም ትበሃል ኣብኣ ሓደ ዝነኣሰ ሓሰኻ ኣብ ሓንቲ ዝኾነት ቦታ ካብ ሓንቲ ቦታ ክድዩ ክመላለስ ተኣውየሞ ድሕሪ 6 ጊዜ ግን እታ ዘጸገመቶ ዘሊሉ ማለት ዘሊሉዋ ሸጊሩዋ
ስለዚህ ቅዱስ ያሬድ ታይ ሐሳብ መጽኢሉ ዝኹነታት እዚ እሞ ኣነ እውን ለዘመናት ለኣክል ትምህርትን ቢልንንየስ ደጊመ ተጽዒረስ ክሓልፎ እየ ልብል መንፈስ ሓዲርዎ ብዙ ምኽንያት እዚ ተመሊሱ ላም መምህሩ ይቅርታ ከም ዝጠየቀ ይነግረና ክመሃር እየ ቅድሚ ኸዝለ የስተኻኽልኽዎ ከስተኻኽል እየ ስለዚ መምህረ ይቅር ወለይ ብይቅርታ ክምለስ ክመሃር ኢሉ ከም ዝጠየቀ እሞ መምህሩ እውን ብይቅርታ ከም ዝተቐበልዎ እዩ ድሕሪ እዚ ግን እግዚአብሔር ኣምላኽ ለኩሉ ግዜ ሰዓት ስለ ዘለዎ ብፍላይ እውን ዘረድአና ዝሊቅ እዚ ልህሊንኡ ትሑት እዩ ነይሩ መንፈስ ኣምላኽ ዘለዎ እዩ ለተኣምራት እግዚአብሔር ሓይሉ ክገልጽ ዝተደለየ እዩ ድሕሪኡ ግን እዚ ኩሉ ምስ ኾነ ህሊንኡ ተመሲጡ ማለት ከም ትቀድም ዝበልኽዎ ኣብ ቅዱሳን መላእክት ተመሲጡ ናይ ዜሙ ቅዱሳን መላእክት ዜማ ወይ ማህሌት ዝበሃል ፍሉይ ዝኾነ ዕፀምትኻ ህይወትኻ ዘለምልም ጸጋ ዘለዎ ሰሚዑ እዩ ጀዲዮ እንታይ ዓይነት ትምህርቲ ኢለ ምህሮ ነይሩ ቅድሚኡ ዝገርም ነገር እዩ መጻሕፍቲ ኢለ ምህሮ ነይሩ ዝኾን ምክንያቱ ናይቲ ዜማ ልንብሎ ለና ናይቲ ማህሌት ጀማሪ ግን በዓል ቅዱስ ያሬድ ስለ ዝኾነ ማለት እዩ ስለዚ መጀመርያ ክዝምር ከሎ ለእግዚአብሔር ከመስግን ተሎ ግን ሃሌሉያ ለአብ ሃሌሉያ ለወልድ ሃሌሉያ ለመንፈስ ቅዱስ ቀዳሚሃ ለጽዮን ሰማየ ሳረረ ወዳግም አርአዮ ለሙሴ ከመ ይገብር ግብራ ለደብተራ ኢሉ ጣዕሚ ዝገርም ቃል እዩ እዚ ክዝምር ተሎ ቅዱስ ያሬድ እዚ ቃል እዚ ክናገር ተሎ ጣዕሚ ዜምኡ ለሰባት ጥራሕ ዘይኾነስ ለእንስሳ እውን ደው ዘብል ከም ዝነበረ ይግለጽ ብተፈላለዩ ታሪካት ኣለዉ ናይ ዜማ ጣዕሚ ትናገር ተሎ ውሽጥኻ ብጣዕሚ ዝገዘእካ ብጣዕሚ ህሊናኻ ኩሉ ዝቆጻጸረካ ንምንታይ ሲ መንፈስ ቅዱስ ስለ ዝሓደሮ መንፈስ ቅዱስ ስለ ዝረድኦ ስለዚ ከምኡ ኢሉ እዩ ዜማ ጀሚሩ ዝተወለደሉ ዕለት 5 መያዝያ እዩ ማለት ب5 مئቲ ይቅርታ ب5 مئቲ 5 እዩ هو ስለዚ እዚ ሊቅ እዚ አቡኡ ይስሐቅ ይባሃል እንውን ክርስቲና እያ ትባሃል ቅዱሳን ካብዞም ቅዱሳን ሰባት እዚኦም ተወለደ ሊቅ እዩ ብድሕሪኡ ግን ብዝተቃል ተወርደሉ ተለውን ኣብ ኣክሱም ከነ ምልክቱ ሙራደ ቃል ዝበሃል ቦታ ኣሎ ያሬድ ልብል ቃል እውን ብኡ ተርጊሞም ወለው ሙራድ ልብል ቃል ወረደሉ ተገለጸሉ ማለት ስለዚ እግዚአብሔር አምላኽ ገሊጽሉ እቲ ምንም ዘይነበሮ ዝበሃል ታሪክ ዝቕይር አምላኽ መንገዲ ለስተኻኽል አምላኽ ትምህርታዊ ወላ ተባለ ዝነበረ ታሪክ ትምህርቲ ልዕሊ ሁሉ ኮይኑ ተገሊጽሉ ካብ ምድራውያን መምህራን ዘይኾነስ ካብ ሰማያውያን መላእክት ተገሊጽሉ ኢሉሎ እግዚአብሔር አምላኽ ለኩልና ይግለጸልና ካብ ሰማያውያን መላእክት እዩ እግዚአብሔር ክፈቱ ከሎ እግዚአብሔር ክገልጽ ከሎ እግዚአብሔር መንገዱ ከስተኻኽለልካ ከሎ ከምዚ ይዝገብር ተታሪክ በይፈልጥ ይብል ነበረ ታሪክ ብፍሉይ ሊቅነት ተገሊጹ ብፍሉይ ዕውቀት ተገሊጹ ለመጀመሪያ ጊዜ ናይቲ ዜማ ዝበሃል ናይዙ ቃል ዜ ዓድና ከምዚ ዝበለ በረከት በቅዱስ ያሬድ ተገለጸ እዩ ብፍሉይን መፍለይ ቃልውን ያሬድ ካህን ጥሞ ልሳን እዩ ዝበሃል ክህነቱ ቅዱስ ያሬድ ትዝምር ከሎ ለኾኑ ፈተናታት ትገጥምዎ ተለው አካሉ ትሪኦ ተለኻ ምድሪ ይርአ እምበር ህሊንኡ ሰማይ ስለ ልምሰጥ ለኾነ መከራት ትገጥሞ ተሎ ኣይስምዖይ ተይልና ኩልና ክነስተውዕሎ ዝግባእ ነገር እዩ ምሳሌ እሱ ክዝምር ከሎ ኣክሱም ተስተውዕሎም ታሪክ ሃፀይ ገብረ መስቀል ካብ ኣእምሮኦም ተመሰጥሉ ትናቱ ዜማ ሰሙን ምስኡ ናይቱ ዜማ ሞያ ነይርዎም ዘይኾነስ ትሞያ ስለ ልምስጥ እቶም ንጉሲ ትሊቂ ቀራሪዎም ስለ እግዚአብሔር ለመስግኑ ዝነበሩ ሒዘምዎ ዝነበሩ ጭማራ እግሩ ከም ዝተተኸለ ታሪክ ይገልጽ ለምን ፈልጥና ለኩሉ ልውክል ኣይኾነይ እምበይ ንእሽተይ ትዃን ይኹን ቁንጭ ተቢልካ ኳስ እንደይ ነገር ወይ ወፂኻ ትኸድ ወይ ሓደ ነገር ትገብር ማለት ሰይፍ ለኣክል ኣብ ህሊ ኣብ እግሩ ተተኺሉ ደም እውን ላፈሰሰ እዩ ዝብል እሱ ግን ነቕ የበለይ ህሊኑ ኣብ ላዕሊ እኒኦም መስቁ ኢለ መስግን ነይሩ ተኸምዚ ኢለ ህሊና ይዓድለና እግዚአብሔር እኮ ከተመስግኖ ከለኻ ነገራት ሁሉ ረሲዕኻ እዩ ከተመስግን ዝፈቅደልኻ ነገራት ሁሉ ረሲዕኻ ምድራዊ ሓሳብ ናይ ስጋዊ ጉዳእትኻ ዝኾኑ ነገራት እግዚአብሔር ከረስዑ ዝኽእሉ ድሓር ብድሕሪኡ ግን ይቅርታ ጠይቁ እዩ ዝብል ዝንጉስ እንደዚ ለኣክል ደም ፈሲስካ እሞ ከዓ ምንም ዘይበልኻ እዩ
ቅዱስ ያሬድ ይዝምርለ ስለ ዝኾነ ዘማሪ ጥራሕ ዘይኾነስ ኣዘማምርኡ ህሊንኡ ለእግዚአብሔር ሕሊፉ ዝሃበ ሊቅ ነይሩ ማለት እዩ ንዕሊ ኩሉ እግዚአብሔር ዝቆጻጸሮ ህሊና ትህልወካ ተለ እዩ ትክክለኛ አገልግሎት ዝበሃል እግዚአብሔር ዝቆጻጸሮ ህሊና ለምን ከም ዝተገልግል ዘለኻ ኣብ ምንታይ ቦታ ከም ዘለኻ ታ ዓይነት ቋንቋ ትናገር ከም ዘለኻ ዝገልጽ እዩ ዝኹሉ ትኾን ተለ ግን ዚኮ ጊኻን ከም ዚኮ ኮይነኻን ተይበለይ እቶም ዝወግኡ ወዳ ተጨነቁ እምበር እሱ ግን ምንም ዓይነት ምኽንያት ትገልጽ ኣይተረይ እግዚአብሔር መንፈስ ቅዱስ ጸግኡ ሓዲሩሉ ማለት ልክዕ እዩ ላብ እግዚአብሔር ትቀርብ ተለኻ ብፍላይ በህሊና በሐቅ ተገለጽ ተለኻ ተቀርብ ተለኻ ሁሉ ነገር ይዘረስዓካ ተቃሉ ሁሉ ነገር ይኻ ትርስዕ እዚ ለአክል እዩ ትዝምር ማለት ትመዝምሩውን ከም ትኹልኹም ክሻዕ ኸዝውን ትሪእዎ ዘለኹም ኣዴታትና ዝመዝሙሩ ሰማዓት ኣለኽን ክሻዕ ኸዝኮን እዩ እግዚአብሔር ይመስገን ዝመዝሙሩ ዝዝምር ተለ ሁሉ ዕልል ይብል ሁሉ የመስግን ሁሉ ሓሳቡ ይገልጽ ብዝኽእሎ ማለት ትና ማህለት ሰብ ትማህለት ትገልጽ ተለ ሁሉ ሰብ ግን ስምዒት ኣለዎ ፍቲ ማህለት የውልድ እዩ ንህዎ ፍሉይ ጸጋ እዩ ዘለዎ ስለዚ ብዚ ምኽንያት እዚ ነቢየ እግዚአብሔር ዳዊት ማህሌት ክንደይ ለአክል ዓብይ ክብሪ ዘለዎ ክንደይ ለአክል መንፈስ እግዚአብሔር ዘለዎ በማህሌት ከተመስግኖ ተለኻ እግዚአብሔር ክንደይ ከም ዘመስግን አሰምሮ ለእግዚአብሔር እምላህ አይዋ ዘእያው ቀለ ቀርነ ወጽፍረ ጣይዋ ይልወስ ብንዓድና ጣይዋ ልዕል በለይ ንሕና ግን ቢተይ ትንውለት ለና ይልጥዕም በትቋንቋና ቢተይ ማለት ጽፍር ለይ ቀለ ቀርን ለይ ቀለ ባህል ይልጥክ እሱ خዘልል ከሎ ዚክቱል ወይ ትቆሊት ቢተይ ይልባል ነገር ኸምኡ ኸይኑ ዘለለ ኸምኡ ኸይኑ ለእግዚአብሔር መስዋዕት ተقرበ እግዚአብሔር እውን ብዙ ልሕጎስ ምኻኑ ነገርና ነው አሰምሮ ለእግዚአብሔር ሰሚሩ ማለት ተሐጉይሱ ማለት ፎትዩ ማለት ስለዚህ ለእግዚአብሔር ብቱ ማህሌት ብቱ ምስጋና ከም ጣዕዋ ዘለለ ኸይኑ ለእግዚአብሔር ሕጎሶ ቀርን ለይውሉ ጽፍር ለይውሉ ትግርኛና ጽቡቕ ቋንቋ አለው ቋንቋ بيتي نسل ولا يطعمي طعوا جن العل ولا بيتي طعوا تفين لا لا يزخد الرجال لو بتقرينها هلا أتم جلس لي ولا مخاني خلون فلذي خم بيتي لا زللا لك زهير زمسجني أوز قدس مهليت بمستوعال تنقرت له نجار كريستوس يلجلز نجار كريستوس بتعمي يزجلز مهليت أفتكورا يخون أفتمك أمي على علت حتى بقول الله يخون أفتو كستر قصول التحلال فهو يخون كله ناي كريستوس نجارين صبنا ونمرها كريستوس على العالم عرفتين ورالنا بنان وفتوهم بنيرو عن جرجاري زبها القال سمت قلص وتلو ناي كريستوس نجرجار مودا قم العليو لم يترجموا بنيرو لما نجرجاري لنا مسكال كن مرح الأولى كريستوس زود قال زموتل تسألوا يو تمسكال لا العلاق عبي خبيد مسكال يوم زشكموا مودا قم العالز قال زي عن جرجار له القال توهي ولد الله ስለዚህ ልዝይ ነገር ክርስቶስ ለልኸው አፍት ማህሌት በስተፈላለየ መልኩ ነገር ክርስቶስ አለው የክርስቶስ ሞት የክርስቶስ መከራ ይግለጽልኝ እዚ ርደቱ እርገቱ በጸናጽል ይግለጽ ለታሕት ተጠቅስተለት ጸናጽል ርደቱ ትሆን ለላዕሊ ግን ሁሉ ሻዕ ለላዕሊ ልውዳእ ናይ ጎይታ ኢየሱስ ክርስቶስ እርገት ተፈላለየ ትርጓሜ የሌለው መልእክት እዩ ስለዚህ እዚ ለአክል ሊቅይሞ እዚ ኩልናውን ክንፈልጦ ክንርድኦ ዝግባእ እዩ ስለዚህ ማህሌት ብፍላይ በዓድና ክሻዕ እዚ ቅዱስ ያሬድ መጽኡ ዝበሃለሉ ተጠቀሰ ዘመን ቅድሚኡ በከምዚ ዓይነት ማህሌት ልፍለጥ አይነበረይ እዚ ክስተት እዚ እዚ ቅዱስ ዝኾነ አገልግሎት እዚ በቅዱስ ያሬድ ልገለጸሉ እግዚአብሔር እዩ ማህሌት ካፍታ አገልግሎት እንውለለና ዓብይ ክብር ዘለዎ ቤተክርስቲያንና ብዙ ማህሌት ብዙ አገልግሎት እዚ ክብራ ዝግለጸሉ እዩ ትደምቀሉ እዩ ቅዱስውን መጽሐፈ ኪዳኑን ተነግርሎ ዝቃል ዘእይት ነገር ብርሃን ንጉሰ ሰራዊት ሰማያት ሰማይ ስብሐተ ማህሌት ከይብል እግዚአብሔር አምላክ ሰማይ ስብሐተ ማህሌት ዘእይት ነገር ብርሃን ናይ ሰራዊት መላእክት ሰራዊት ልባሃሉ ቅዱሳን መላእክት እዮም ሰማይ ስብሐተ ማህሌት እቱ ማህሌት ዝበሃል አገልግሎት ናይ ቅዱሳን መላእክት አገልግሎት ትኾን እግዚአብሔር ይሰምዖ እዩ ወዘድቢሆም ያርፍ አፍቶም እግዚአብሔር ቅዱስ ላወሉ አፍቶም ለእግዚአብሔር በሁሊ ክብር ዘገልግሉ እግዚአብሔር ያርፎም እዩ ኣብ ልዕሊኦም ያርፍ እዩ ክብሩ ይገልጽ እዩ ይብል
بستفلالي مصحفتي قلصي أورأي يوحنس ون خميلو وقالوا زي أمرا لتقدست ما هي زي أسمان نمل ما نمل تجلس أتنجر يخون تيلو لو وطنيا تلازي إجزابير مالت أجل جن نايمان نايك الدسيار يد ولاد زخنة سب تأجل خم لله خينو تأوقات خم لله خينو الدسيار يد زيل تنكّ يسوي يخوني بقولي كده هن تدقّل نو لما صحفكوا بعلو خالق قالكوا يخوني أو كنا هواريات ملكتات وانجلو كلهم تم حديثات مصحفتي كابنا بقولي كده مصحفتي تعاقات يركوا أيه سيام يدقّاته هيلن ينبر توانجلات كوني يخونهم يخوني دي زيل جلس سلازي بقولي كده حديث كده كهذا أس أتبولي كيدان تحدث كيدان نولق دوسنا إجزاء قال السجن بمتاي جليسوه بتمستيرو ترح زي خونس كفتم خالقت لك أو تفلي زبله بطعم زي ما جليسوه مالت بتسمعوا زي ما جليسوه مالت سلازي عبية أجلجلتي مو لتمهلتي خون لتجلجاي يخون عبية زبله جنت أيوت نلتنا جن بتمستي بفريها إجزاء بتحت النايت جلس سلم خانجن حقي كاوزي وص أجلس خيال خون أجلجلت عبية كبهالي ليه أجلجالون عبية كتولي يدخلي قدس ياريدون ممهرناتو بزيو تحت سبي قدس سبي لتهلؤكو قلط فاي هوارياون كتولة تخليها أحد بوتاون تتخلي قاري موداتو تنقساقيس إيو بعد زعد بهلاي بزعدنا أو كل عد تنقساقيسو زميرو إيو مسجين إيو معناتي سلازي ازي لأكل ليك إنا خنستاو سوز زيازيمو قدسان مؤمنان خنو ليك أونتي እግዚአብሔር አምላክ እንደዚህ ለአክል በረከት ለሰፍ ሲሲዩ ማህሌት በሰማያውያን ጥራህ ተወሲኑ ልፍለጥ ለነበረ ለሃና ለብደቅ ሰባት ወሪዱ ንሕና ክንመሃርን ክነምህርን ቃል ክንገልጾን በስተፈላለየ ጸጋ ክግለጽ ለገበረ እግዚአብሔር አምላክና አልተመስገነ ይሁን እወ ዝቃል እዚ ፍሊ በረከት ዘውሁ ፍሊ ጸጋ ዘውሁ ስለልሆነ ማለት ስለዚህ ለማህሌት አገልግሎቱ በስተፈላለየ መልክዕ ይዝግለጽ بصوم زغلص ناي بعلو ገለልጽ አለው ካፍተም አገልግሎት አንተ ወልጠቅስዎም ሰለስተ ተሓደቀ ንስኻ ከበረ በኸምዚ ተኾኑን በኸምኡ በስተፈላለየ በብወቅቱ በብሰዓቱ ናይ ቅዱስ ያሬድ አገልግሎት ፍሊ ዝገብሮ ካፍተም ሁሉም አገልግሎቱን ሁሉ ሻዕ ተገልግል ተሎ ወቅታዊ እዩ ለተሓንቲ ሰሙን ልል ሰሙን አخلو ወቅታዊ ናይ ባዕሉ ተልእኮን ነው ሓድሽ ክስተት ነው ተሓንቲ ሰሙን ተባለ ሰፍተ ኻሊት ሰሙን ለኻሊት ትመጽእ ተን 50 ይኽልተይ ዲን ሓቀይን ሰናብት زين خلنا نناو علن درسات نيوان نناو علن ونطلعو كن نيوان بتصم تخينو بفسق تخينو أبهال اللون نناو علو مجلس اللوا سلازي قدس ياريد خنمل خلنا ليك إيو ليك الناتو جن أو خلنا مدى إيو ليك الناتو أفتم قدسات مصحفتي خن أفتي بمصحفتي ترقامي زي جلس خا أبو فلي بزي ما زجلس خا نبحتو تبي لي جلس زي نبحتو ليك الناتي تخالقت لك النت همنا مصحفت ترجمة يفليل تفعل على يسجل لهم مهراني لك أونتنا له أتو زي ما جن لخلهم لك أونتي لخلهم قدوسان لخلهم ملائكتي السبعلو زي ما كأميرو زي ما وناي معلو سيامين ووقت الوهال بهالو مالتي كإز لبلنيوتنا مجمريا بجزاهير عاوز مسل إز للبهالنيو بجزاهير ولد المسل عرارايز بهال زنيت عم زي ما بجزاهير منفس قدوس مسل مالتي بهم زم عينت زم زي ما لقلص عليه تلازي أزي ملأخت زي تتلقى كذي لما جمريا جزيت مسألة الشع خزي تفتاو مو زي من نايم رجسي دخام الله قنت بركته عكها بدخام بالعلي تبحكي أقلقلته خال ترى بركة كأوبل علي ربما تولدنا يتقام اللي يوم خلوا أقلقلس تلازي أزي لقلص يما قدوس ياريد كاو مجرش أجن نبزع علم زي خمسة صور إذا نقرنا قلت عارف الأول سوات وني أجن ثم عارف الأول الناسات وتؤوني نقرناي دحر عارف خين مكاورو ونوزيك بهالنيرو هم أي تهالي برلو لله وهم أون قن قدس ياريد مجرش كله أقل قلت مسود أجن خمسة صور يجلس مالتي تلازي كافتهم ليك أونت أبو ليك أونت زقرم قن قدس ياريد يمزح ينقص زي ما قداسي كزي ميخون قداسي مريم كزي ميخون كلهم زي ما تات كزي ميخون ناي قدوس ياريد الشع خزقن بزع قدوس ياريد خمزي عينة دميقو ناي رؤسو خيلو
ቅዱስ ያሬድ ዝበሃል ታወት ኣይረአና ይነርና ዓድናሞ እዚ ለይረአና ለአናውን ሓድሽ ክስተት እዩ ከም ትልል ገለጸልሞ ስለ እግዚአብሔር ነመስግና እዚ እውን ኮ ሓድሽ ክስተት እዩ ክስተት ልብል ቃል ብገለጻ እዩ ገሊጽዎ ክስተት ማለት በቃ ተገለጸ ነገር ማለት እዩ እዚ እውን ብጸቦና ካፍቶም ኣብ ቦታት ሓደ ለዛ ዓይነት እዚ ቅዱስ ያሬድ ኣብ ዓዱ ቅዱስ ያሬድ ደሞ ናይ ባዕሉ ቦታ ኽኢሉ ከምዚ ዝበለ ክብሪ ዘለዎ ቦታ ልዕል ዝበለ ካብ ላዕሊ እንዲምጽይዎ ዜማ እውን ኢልና ነና ካብ ቦታ ከዓልዕል ዝበለ ቦታ ለበረኸ ቦታ ደብረ ሲና ዝበሃል ፍሉይ ስም ሂቦም ብጸቦና እዚ በረከት እዚ ኮን መሳርሒ እግዚአብሔር ኮይኖም ብጸቦና ዝዕድል እዚ እውን እንኳዕ ደስ በሎም እዚ ዓብይ በረከት እዩ ቀሊልካ ልረአውን ኣይኮነ ሓቂ እንድሕር ኮይኑ ላናፈቕናዮ ልጸናሕናዮ እዩ ግን ጉልበተይ ረኸብናሉ ዓቕሙነ ይረኸብናዮ እምበር ውሽጥናስ ኮነ ይርእዩ ላፈላሕ ኮነ ይርእዩ ንምንታይ እዮም ዞም ቅዱሳን እዚኦም ኣብዛ ዓዲ ክብሪ ኮይኖም ለኩሉ ዓይነት መራሕቲ ኮይኖም ለዓዲ ክብሪ ኮይኖም ዞም ነገስታት ከም ኣብርሃ ኣጽብሃ ዝበሃሉ ፊዛና ኢዛና ዝበሃሉ ቅድሚ ጥምቀቶም ማለት እዩ እዞም ከምዚ ዝበሉ ቅዱሳን ዝዓዲ እዚኣ ሙሉእ ብሙሉእ ሃኒጾም ትምህርቲ ምህሮም ፈትሕን ርትዕን ሂቦም ከም ቅዱስ ያሬድ እውን ብዜማይ ብቱል ገለጽናዮ ገላልጻይ ዝፍለጥ ሊቅ ኣብዛ ዓዶም ዝተወለዱሉ ምንም ዘይፍለጥ ኮይኖም ዝኾኑስ እንታይ ኾን ይኾን ብልሓቱ ላበልና ለኩልና ከም ደመና ተሸፈነና ነይሩ ሎሙ ግን ከምቲ ቅዱስ ያሬድ ብድንገት ብቅጽበት ኩሎም ዜማታት ይኹሉ መጽሓፍቲ ተገለጸሉ ብጸቦና እውን ዝተገሊጸሎም ዝርኢና ኢና እሞ እግዚአብሔር ይመስገን ከዝውን ብድጋሜ ኩሉ ግዜ ቅዱስ ያሬድ እውን ክግለጸሉ ከሎ ኣብ ለይ ሰዓቶ ይተገለጸሉ መቸም ና እግዚአብሔር ነገር በጣም ክትጽበ ይለለካ ለምንታይ ክትብል እውን ኣይትኽእል ብሓቂ ኣብ ለይ ሰዓቶ ይተገለጸሉ ኣብቱ ለይ ተገለጸ ሰዓት ይተገለጸ ትምህርቲ የውሉ ኢላ ተባለ ይጸንሕ ትምህርቲ ለይ ኣትወላ ተባለ ነይሩ ኣብቱ ተገለጸሉ ግዜ ግን ሊቅ ኮይኑ እንደገና ሰብ ክልተ ግዜ ተናጊሩ እዩ መጀመርያ ትምህርቲ ኣውይዎ ልብል ወሬ ነይሩ ቅዱስ ያሬድ ድሕሪኡ ኩሉ ምስ ተገለጸሉ ኣታ እዚ ትምህርቲ ኣውይዎ ነበረ ኮልዕሊ ኩሉ ኮይኑ ሰብ ለይ ፈልጦ እውቀት ኮ ገሊጹ ተባሂሉ ተነጊሩ ማለት እዩ ድሓርቲ ሰብ ክልተ ግዜ እናጊሩ እዩ እግዚአብሔር ታሪክ ልቕይር እዩ ትንብል ተለና ከምዚ ዓይነት እዩ ማለት እዩ ታሪክ ልቕይር ኣምላኽ እዩ ስለዚህ ንሕና እውን ካብዚ ታይ ንምሃር እንድሕር ኢልና ኣብ ዝኾነ ዘመን ነገራት እንድሕር ለይ መቸወና ክንነግድ ኢልና ተስተኻኸለልና ክንወልድ ኢልና እውን ዕድል ይረኸብና ክንሰርሕ ኢልና እውን ክነተርፈ ይኽኣልና ከምዚ ዓይነት ዘመን ትመጽእ ተለው ተዓጊስኻ ዝኾነ ትምህርቲ ተሚርካ ምምላስ ካብ ቅዱስ ያሬድ ምምሃር ይከኣል እዩ ተስፋ ምቁራጽ ግን ኣይፍቀድ ቅዱስ ያሬድ 7 ዓመት ትምህርቲ ምስኣዊ ተስፋ ቆሪጹ ድዩ ብሓንቲ ልንኣሰት ነገርሲ ትምህርቲ ወሲዱ ኣነ እውን ተመሊሰስ ክሳኸዕለይ ግድ እዩ ኢልሓሲቡ ተሳኺዕሉ ደይ ተሳኺዕሉ ሞለም እውን ከምኡ እንተዓንቀፈኩም ምእመናን ደቅና ይዘኹም ዝኾነ ነገር ኩሉ ለሎ ይመቸ መብደቂ ሰባት ብዙሕ ዕንቅፋት ክህልወና ይኽእል እዩ ገሊና ኣይ እዚ ዕንቅፋት እዚ እግዚአብሔር ሓደ መዓልቲ ክገልጸለ እዩ እሞ ክሸግሮ እየ ኢልና ተስፋ ንገብር ንህሊ ገሊና ግን ተስፋ ንቆርጽ ግን ካብ ቅዱስ ያሬድ ንምሃሮ ግን ተስፋ ምቁራጽ ዘይኾነስ ካብ ልንኣሰ ነገር ንእሽተይ ነገር ተሚርካ ላብ ልዓለ ነገር ተነጢቕካ ዝኽየድ ምዃኑ ግን ካብዚ ሊቅ እዚ መምሃር ይከኣል እዩ ማለት እዩ ትንምሃር ተለና እውን ተምሃሮ ብፍላይ ንኣብነት ተምሃሮ እውን ብልፍዓት ተምሃሮ መምህራን ቀሌት የብሎም ሁከት የብሎም ጽቡቃት እዮም ከምዛና ቅዱስ ያሬድ ወይ እግዚአብሔር ክገልጸልካ እኒአዎ ወይም ደግሞ ደንጉኻ ትለፍዕ እኒአኻ እምበር ዘን ቆጽላ መጽሊ ግን ኣይትእመንዎን ይዕብደካ እዩ ለብለ ይኾን ይልእትየካ ቀሌት እዩ ዘምህረካ ካብ ቅዱስ ያሬድ ክምሃር ትክክለኛ ትምህርቲ ዝኽእል በዓል ክመጸካ እኒኦ ብስርዓት እምበር ዚገይረ ልበሃል እምነት እግዚአብሔር የለዩ ናይ እግዚአብሔር መንፈስ የብሉ እዩ ብዙሓት እዮም ብሓቂ ልሰብ ከኣምኑ ኢሎም ብቆጽላ መጽላ ዓውዲ ሰባት ብዙሓት እዮም ሓቃ ንኳ ይፈልጥ ንሽተይ ነገር ብዝለኸፉ ቁፅሪ መዓልቲ ቁፅሪ ላስጨንቁ ነገር ቶም ተረጋጊዖም ኣምላኺ ኢሎም ለፊዖም ግዜ ወሲዶም ዝተምሃሩ ሰባት ግን ኣብ ህይወቶም እውን ጸገም የለይ ትምህርቶም ለካም ማንም ልናእሱ ይኾን ተለለይ ኣብ ለይ ግዜኻ ትምህርቲ ቤት ለይ ኣተኻ ከም ንብረው ትምህርቲ ቤት ለይ ተረእኻስ ብሓንቲ ቆጽሊ በቋራጭ ክመሃር እየ ኢልካ ምሕሳብ ግን ኣደገኛ ነገር እዩ ኢለ ተበልኹ ሓቀ እየ ትኽክል እዩ ትክክል እያ ተባለ ንስሩ እውን እምነት እውን እዩ ለጉድል ትካብ እግዚአብሔር ክትረኽበል ነበረስ ላብ ሰብ ዝንባሌ እውን ኢኻ ትገብር ትካብ ሰማይ ዝመጸስ ካብ ቆጽላ መጽሊ ክረኽቦ እየ ኢልካ ምሕሳብ ብጣዕሚ ትሑተት ተሓሳስባ እዩ ስለዚ እግዚአብሔር ይገልጽ እዩ እግዚአብሔር ኣይሙረኻ ይገልጽ እዩ ልኽገልጸልካ ግን ትጽሊ ልኽገልጸልካ ግን ደጋጊምካ ምና ምሁር ኣብነት ትምህርቲ ቤት ትምሃር ደጋጊምካ ትምሃር ተለካ እግዚአብሔር ሓደ መዓልቲ ይገልጸልካ እዩ ብኩሉ ነገር እዚ እዩ ካብዚ ሊቅ እውን ንምሃሮ እዚ እዩ ካብ ካልኦት ዓበይቲ ድሕሪኡ ለለዉ ሊቃውንተ ቦታትና ንምሃሮ እውን እዚ እዩ ስለዚ ምእመናን ደቅና ለሙን በኣርኸሰ ንሕና እውን ክንሸግሮ ኢልና ንሓስብ እሞ ብዙሕ ለይሸገርናዮ ነገር ኒአቶም ሰባት እንታይ ከም ልሓዘና ኣብቲ ውሽጥና ይፍለጥ እንታይ ዓይነት መንፈስ ከም ዘለዎ ዝዓድና ይኹን ኩሉ
لموسن شجرنا زناي مكرا ناي سلام قداي شجرنا سلام سلام نخدينا كافت مكرا إلا نحسمه كم بالخمسة أصل دحريت لا ودقنا ينازلنا لا ودقنا ينازلنا لدحريت مبر لقدميت مخادي سألنا إيه خالنا حق أيدي لقدمي لدحريت مبي لقدميت مسدار إيه خالنا يفتننا له أننا مرنا لدحريت يودقنا له سلامنا ون لدحريت يودق له حادنتنا ون يبتاتنا له لمي لحادنت لتعاتق سب هزبه كريستيان بحد عينه خوينو بيت كريستيانو كجلجل أبوتاتو كخبر بسرعة እግዚአብሔር كحق እግዚአብሔር كملالس زجبر سب تلنعاسة الوحدة أيو تلبز حقن تباتينا أيو أتمسات أبقدمنا خبيد مكراني يرأينا ليكو مرأيكو إياوينا لمكو بأقلي نبلنا وشتنا قصل خنتنكو بدقزني أتدق إنني أفتناكو يرأينا ليكو مزحتنا كلنا زي نخل عبي إنباني قدمتنا لكلنا زي متشو أو كلنا خسار كعرف الفتنة اتسنفنا ناقن كافت جزانا زي سدف سبب كل شيء عوجزو يتكن مكراز قبل لكل ما يوكلين برح حد سنفات سقط أبدأ يوم تلخا من مسمعن ما يبقى تحتي لهم بتعم كلنا قرت تستخاخي لهم يهدو أبجزا وقال عصبيت جن إنباي يخون بقى مكرا يريون تنو العصبيت خالي يموسل بقى هيجنق خمالتي تلازي خزون بيت كريستياننا نجارات خلو مستوعل كابل قد لنا عمتها تقصيرنا لنا لمبتتان تابيت كريستيان حنت إياه إلخا خندق في مسواخ ناوش تخامس تيروز إخا كتخبر ديخا خم عينة اللي سبات له أركاوزي محارهم زيهر حمام يز حمام زي زيهرين قللنا ناي بيت كريستيان وش تبوس أخا مستيرسي أجلي خمزي بمال خاص كبر الرخو سباتي مسلم له ناي بيت كريستيان مستير بزخوني بزي قبوي أنا عينة سنفنا يا هالي خزون ناقاون صباحون فيت لفيت كف في الخام التخاين كوزي وصع منهم عينة ممارس ليه ولا حقي ناي سنفات ششت كنخوان اندزي لأكل بيت كريستيان عند أرثوذكس لأكل بيت كريستيان أخبي عبي جرما كلنا كافتن يشتغل عجميرو كافت أصعوه تلنو لكوك إجزاهير كبره وناكوين كبرنا جن زاوية كريستيان زي أكش على اللمبر بزي زاوية كريستيان زي نافذة بيت كريستيان زي أكبرني أن اللي بالسبن يدي ما زي هاري باركهم جن خلت سبت راح ديو خاليهم نيهم قد نيكم قد تغين ما يلي مول خلهم يلي فكر سلازي بيت كريستيان كبرها خجلة تلو بخمسة عينز لما نمزي قد أبوتاتنا بزمرحنا أنا خمرح سخاتم تمرحوا خاليون بممرحك خال لخونا سنفنا جيجات قاتم تلون أبوي زي أخميديا زي أخمية خمين رأيا هندي لبا ما تكون يوم تنبوتاتنا ونكو خم مالت كوي خني أبوتات وني خون خجل صلخ بتقلها لا أفتلني أخوناتاتي ينبع سلازي لومي يد لنا أيو ناين ما برات أوجن شيء أخذ يتجلس لنا يقول لنا أيزل بيت كريستيان لحلو واز مصبوتاتنا قال يوم سيف لا تقبلوا سيف تيتقبلي قال يوم بتميت ورق لا ترأسوا صمم لحضروا لتولد كركو ورق ترأسهم ساتهم قن صمم لحضر لو صحوا بيت كريستيان مخنا نفلتنا خمس الله ما تصل بيت كريستيانس لو مخلوا يخينو تهابتون بزي حيلهم يوريو تسعنون يلا يلهم يوريو بمن يوم للدحازهم سازيهم لكل زي متشي وتكو يقطي مننا يلا بيت كريستيان كل مكر أخين قدم من مية بالله يتبهال تلو لقاشده سوي مرعو لقاشده قال خاي وهب لا وريه سو مكران يرب خلك تنق خين نجتي خدان غير تبلون والمن تايزي ما خدان غير له خمتنا قدم دخا خين باخ نبر له يلدم وي مغتك لك خمتم صحفت فريساوያን كوي تستوصديهم مصحف قدس يوحنس تمص تلس من ملا يبل علي سته يلم حركتا يولو غانين بوتو صبوي طامي غانين بوتو ኢየሱስ ክርስቶስ ላበለ ዕላሰተ መጽእ ለኡኸታ ይወልዎ አርክ መጽብሃን አርክ ሓጣን خزريهم حق تللس الحديق مرض ينير لخلت يمس ممرض عويو لتحدى من يتقبل وي خزون خم عين الزخنة ما انت زخنة قال خمنا مرزي أو حد عينة دوك زي يخل لتجلبات ببوقة الجلبات قنقا بمتقام زحنتي قدستي لخنة بيت كريستيان أفتنا خنا ودقة بمنم تأمر أي فكرة حبك حضرنا أيزلوا
قالينا وين اللي دقسنا لنبرنا خمسة عينة قانقات اللي علتله بدق دق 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 نلسبات ونلنا صعنتنا لله علينا المسلنا جر مالتي فلذي بيت كريستياننا لدلي عينة فتنا يهلو تريد لهم يا عالم لله كل سب زي بيت كريستيان زي أما هندي قد لي هندي تارك لله هندي قدس الناس لله خالي إكو هندي جوان يشوفوني يدبر له وشتو منهم زي ولا تمسال نخالي جمان كوالي يسمع له هندي قدام نيري كو قعت لخون هندي لو قع نيرو قم دا سنفاتي كل شيء سنف الناس قل لازمه سلازي كابك قدوس ياريد زن مهارو بتعقستي بسعروي يقرب حالي مخانون رينايو ممهرو غريب صديد ونير ممهر يقرتاي غورلي كمهار ممهر وني يقرتا غورلو جديون بدحري تمرت قصيلس كافتو ممهرو حاليفوس سماي تنطيقو زيما كمص صقا እግዚአብሔር عدلو ወይ لتو ممهر ون تقيم اندحر اوين ما يطنطنا لو الممهر اسمال اندي تمهارني اكو لمو سرا تقصع دخلهم ممهران لمو مقصعكو قري من يوم ممهران مخانو ما يتفلطم يخز تم مهار ديم تم ممهران يتفلطم تغاغ يخوني دي سورا يفلط يكو اي جن حومي بقى اي كالي فتنا ايو خزل تم مهار عي فتنا ايو صباح نغو خمي لما ممهر كوني بطعم خبيدي كاب خزي حسات حسوت الله يستحسس بكاي لا خالو وي لا خالو وي او كل دي ينفلط لنا نبر تكوره بيتكريستيان زقرو تكوس قيل بين لحدر كوره كويني هزي لكوره كوال موقع قال يوم لهلون يم بجليون قال يوم غني يلوي كعنت وني كاب دقاسم يتلعلي وا نجارات بنشتي ندحلي تستخاخل خميس ولا فتنا اي مسلكم تسب مرأي مستوعل بطعم كو يزدلي فلذي تمهاري تبالتلو تحوت بركه القبل لممهرو زخبر تممهري زوصح خايا እግዚአብሔር يوصحني لتسفا زغبر امبي بحر الشع قل لي لسؤال حنت مزمور بلا صناعه خوينو تما اي تمهار لبحال كما غير تمهار مالتكو بكل تمهاري بكل عينه تمهاري بتحتنا وانت مهاري بفقر وانت مهاري بتلؤكو وانت مهاري بقال እግዚአብሔር وانت مهاري ስለዚህ تحتنا منفس እግዚአብሔር ጸጉ يعدلنا يله اموداتا ግን እዚ በዓል خمزيلو كخبر خزون بدقامه بእውነት خمزيلنا دميقنا وصانا بوتاتنا ون خمت تريو بفلي خبري ليقاونتا بيت كريستياننا ون بفلي خبري عديتاتنا حواتنا ون بفلي خبري نايتو بوتا قمامطاون بእግዚአብሔር طب بእውነት لغرم ነገር እዩ لتي بعال مچو بزخونه ملكع خوين زغلص بعاليو قدس ياريد اب حد عموت دا يمثل بتعم اندياو زي لهم مؤمنان እግዚአብሔር املاح لكلكم مؤمناني كهناتي حد شع كمسجن يدليه تي دغاوي دغاف بعويو ناي تكتما مقله حزبناي تبعوي لي يغمتون ناي بصوبنا يبصان بوتاتنا يتلو تحزبي اب حصير غزي خمزي زبل بيت كريستيان سلسته بيت مقدس زلو تجميريا توديا اينا لسمعنا نحن هم يلسمعوا انا الشعه تجمير الشعه توديو تجمير توديو افسر حويلو لذي لاتهم لدغليص لهم هم تقدس يا ريت تغلصلو هو تكلي ስለዚህ خمزي خويني يمو እዚ خنسرح تلنا ግን ናይ ቤተ ክርስቲያን ህይወት ናይ ቤተ ክርስቲያን ተልእኮ ሰላም በቃ ሰላም لعل كل هافتينا ቤተ ክርስቲያንና ንጉስ ሰላም ተመልخ ቤተ ክርስቲያን ሰላም ተሰብخ بسلام وانت نبر لبعلا سلام خوينا لخالقت سلام ترد تحجز تصلي لእግዚአብሔር አምልኾ الله هبت ህዝብ حدث تقبر تبرات فلطيكم كو ازو قدم زمانات للو زمانات الحلفه زمانات كو بملو ويخزيو سرغ يلاتي لخونه ነገር አቲና ማخلنا نبر كل ነገር كو ቤተክርስቲያን كو انا تسنه صحف تخونه وانت ቤተክርስቲያን يحيزات እንዲያም ሰብ ላይ ጽሑፍ زخز كمبيوتر يلكم تصحفوا والله ما بالي عني او يبحال انا كو كمبيوتر صحيفه يفلطي حق سرا ግን بالي علو يبحال زي دخون هلم يبلو هندي ነገር صريحه يبلع قدم خلت شحل تصحف برانا ግን ቦታትና بالخدون ري لنا بتلفزيون خوين خاكو تري لخاس صحاي خوين تري لمست كمبيوتر لبحال خني طفيو تما بالع قليع واحد غزا فيروس اتي ويبا فلذي ازيهم كاول خونو ነገር ታ ቤተ ክርስቲያን تو ጥበውካ አይናዓቂ በሐቂ ሳይንስ ማለት ጥበብ እዩ ትምርቲ እዩ ነገር ግን ለጽቡቅ ተጠቀመሉ እዩ ገሊኡ ግን ላይ ኻሊላ ተጠቀመሉ እንበር ትምርቱ ጽቡቅ ትምርቲ እዩ ግን ቤተ ክርስቲያንና ጽሑፍ ግን ይገርመኩም ህንደይ ዘመናት ለሐለፈስ ክሻዓለም ኾኸብ መሲሉ ትሪኦ ጽሑፍ ይኻትሪ በቃ ቆዋም ነገር ትሪ እዚ ለአክል ጸሐፍት ሳቶም አገልገልት ሳቶም ሁሉ ነገር ኮይኖም ዘሐለፈው ዘመን ነይሩ ድሕር ዘመን ውን ዚ ሙስኻኽ ውን ጽቡቅ ነይሩ ግን መዛሕተና ግን ትምህርቲ
لقوم نجار خنطقموا لا تجبأ للا يقوم نجار يمه زي أي لما ودعتها خبز جبأ النجن مؤمناني كهناتي أبوتاتنا في الله يدمون إحنا ونلبوتاتنا تحتي لنا خنا خبرت جبأ الناتلو تخبر زي خينو نعلو كله محس أنا تنجبرجن عامل حاله ويحل سب بيت كريستيانو كخبر اللو زبهال تحلي وون بزبهال بوت هاي بل نفاس الوسدوق أنقى صباي خني مديها مالت نفاس مالتي تجاجري حقي نمديها مالت نفاس مالتي لا يسمع كل يسمع مود حرخ عاد انقق زربا كيخونون انقق زر نغغر كيخونون زي تطنقق خوينو تحالفو لبعلخ حالف الخال يسون وردس زخون ነገር يمو اوزي اغلي تخون اغلي يخون اغلي تطنققنا لنناغرو لمنታይ ተናገር خال بحال ነገር يلي لمنታይ لحسابخا هابخا لبحال حسابون يخون يزغلص الله قمون خيدحازل ነገር ግን አበይን ነገር مسمانين ነገር بوشتل ነገር قدم حالا بدغه لا نفاس موت سمعي خا من مخان بلاي مستوعب ناي بيت كريستيان هيوت زي تعدل سبات خالت اكو خندي ملس لو خادو بتاتري ودلهم ارثوذكس بيت كريستيان منم فتنا تغطماو زخز غزي فتنا يعني بطعمي خبيت فتنا يالله كل بوتار دلنلت خوينو جن تملستو على سبات جن بيت كريستيان زي حديك خا كم خد موتي حشي لهم سيف الله تقبل الله زلو غزي قال لي بطميت سيف سقليل طميت دمسيلكم سيف سقليل دو تطميت سقليل سيف ده خوينو أو زي بعدنا دقنا حواتنا خندي يلك حم زنورنا ورديتاتنا خندي خبر للون مسودي قالي خم دم بخم انسسا خوينم زنور زلو يحزني ده بزعوازي يوم ديو قعي بزعوازي يوم تلوقع عندي صدقنا زيوم بزعوازي اتومي بزعوا تبعدني سلام حد عقرقر لي تمهليلنا خم تبوتاتنا تمهللو لنا له كل شع في الله يصبونا وني سايس لومس كل قديفنا افنا المصلنا كام مزرا صلوتي مهلاي سجدتي املكوتي እግዚአብሔር ካም መከራ ድሕነና خمبوتاتنا شاغرنا خزون او زفتنا وريقنا خين ترف محرنا ردانا يلخا لاملاك خال እግዚአብሔር ልትጥይقሉ ጊዜ እንበር ሎሚ አብልል በዓልኻ መፋላለይ ምክንያት ተጥቀመሉ ፍጹም አይግባይ ገጋይ ብዝደለ አይነት ሰቢኹም ስለዚህ እዚ ብፍላይ ደግሞ መናእሰይ ደቅናውን አውላህ አለኹ ክብል ዝግባአኒ ለዚ ከምዚ አይነት ለቤተ ክርስቲያን ዝጎድ ለየድል መልስ ስንፍናት መጽተሎ መልስ ክትው ይልግባኩም ለምንታይ ማይ አሁን ተወሊድኩም ስኹም ለኮ ዳርጋ ላይ ተወለድኩም ይኹም ድሕር ለቤተ ክርስቲያን ጥብቅና ዘይብሉ ሰው ሙላዱ ለምንታይ ወለድኩ والحق امنتسا علوني كين قصص ولد عبيه نيره كن كحيدمنا عليومني حديقمني بيت كريستيان بزح وليدا انديام خزي بزي ولدته يخنتي تتقعتلات مزحته بوليد يل ولدته سب يتقعزلنا وليدو صابا اسوتي العبيه وليد عبيه انديام قال يوم العبيتهم يفتل صحه صحتهم افتل صحه مسا صحتهم كن بزيد اللي ملك قلصوا وازدليو سنفات تباهيلهم قصص القبام خمز يزخن زلمو منا اسيون لمانم سب كوري ايتنكو لمانم سب خمزي ولا يقول له لتا بيت كريستيان طاق اغن كل سب كون له بصحف ملسله دليت خوين بصحف بقال ملسله دليت خوين بقال بخمزي مدلسه دلي بخمزي نحنا بوتاتنا يخون حواتنا لكله حدا غيرنا خنمرحي كنمرحينا نزلنا مانم سب خطفنا ونين دلي مانم سب خغدلنا ونين دلي لكلون خبر لنفساتنا خبر كن هوني قبلناي لسه خبر ندحر لها خال بعل خاون خبر سلا زي بالخ خبركم انت قليل خايخوني من تبع الخالك خبر يد لك اي كلنا خنا خبر زقبلنا ነገር ግን ሁሉ خنا خبر ተለና ግን እትልብሃል ሐቅ እንደገና ርእስና አድኒና ሱቅ خنብል ግን ይግባና ይሞ ስለዚህ መመናን ደቅና ለሙይ ዘለፈተና ሁሉም ደትፈልጥዎ አይፈልጢ ትጥሜቱን ፈተና እዩ እትናይ ክርስትና በባዓዱ ትሪኡ ወለኹም በማእኸል ዓዲ ዝበጽሕ ዘሎ መከራ ህልቂት ሰይፉን ኻሊ እዩ التፈላለየ መከራ ዛ ቤተክርስቲያን ዝበጽሕ ዘሎ እዚ ክባሃል ይካኣሊ እዚ ለሃለ ግን ለዚ ምርአይ አዊና እዚ ከምዚ ኾነለ እዚ ከምዚ ኾነለ ላልና ለደገ ኸይንሪ አባዕልና ከምዚ ተርመስ መስላልና ካልኦት ሰባት ከጥፉና ንገብረለና ባዕልና ንዋደደለና ስንፍና ግን ሁሉና ክንጥንቀቆ ይዝግባና ላልኹ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ሰላም ይብዕል ኻትም